بركي بتعلو ونحرنا شمت مزمزة نتنقل السبب طولة مسقرزة سرنا مسافتي إننا بعد ماما سرنا السنزري لا تعصقنا الزمن يهودا سلام زخبركم تخاطات يمان انفو ميديا كميتو علو نلوم عربي على تشعات ورا داخل تشعن عسران شدشتن كم تلمود زتفلاليو وانا ويان حاصرت زعباتاتن زيناتاتن عيزلكم مصيلخو مكتالكم يعدم كبرات تخاطاتلتي نسا چانلنا نمعباي توم حدث زخونكم سبسكرايب غبرو توم زغبركم كا شير لايك ان كومنت مغباراي تحمقو اندابلكو نابتي ناي حج مدبات كسغركم بقدامنت زغربلكم كبرات تخاطاتلتي زينا حزني ابراهام مدحنوم زتباهله ኤርትራዊ ተቃላሳይ አባል ብርጌድ ንሓመዱ ብዕለት 27 ወርሒ 12 2025 ኣብ ሃገረ ጀርመን ብሕማም ተሰዊዩ ኣሎ እዚ ብንኡስ ዕድምኡ ኣብ ስደት ብድሕሪኡ ድማ ኣብ ስደት ኮይኑ ኣብ ዝተፈላለየ እዋን ስርሑ እንዳሰርሐ ንናጽነትን ንሓርነትን ህዝቡ ዝቃለስ ነበረ ተቃላሳይ አብርሃም ከም ትሪእዎ ዘለኹም ብዕለት 27 ዓሪፉሎ እምባር ኩልኹም ተቃለስቲ ብሙሉኹም ፈተውትን ኣብ ሃገረ ጀርመን ትርከቡ ስነ ስርዓት ቀብሪ ናይ ሓውና መቃልስትናን አብርሃም ንዕለት 13 ወርሒ 1 2026 ኣብ ሳርብሩከን ዝበሃል ከተማ ናይ ጀርመን ክፍጸም ስለ ዝኾነ ብዝተኻእለ መጠን እቶም ኣብቲ ከባቢ ዘለኹም ኣብቲ ቀብሪ መጺኹም ተሳተፍቲ ትኮኑ በዚ ኣቕሪቦምልኩም ኣለው ጽሑፍ نزيادة حبريتها جن أبز تحتي صحيفة زلخو أدراشان قطر تليفون دادولكم تحبريتها خطر خبوط خليهم نحاونا أبراهام نملأ سدرا بيتو صنعتها بوم نحاونا دما منجس السماء وارسو اتي تجمر كايو قالسي نحارنت قالسي نسلام ناي حزبها نفتحن جن كل جزء أما علو موعل كي تحللنا هنسرح مخانا بذا قاطامي كنلابو كان خيل مالتي صنعت يابكم أبلا سدرابيتن كلهم تقالستن مقالستنون كبل يفتو مال قال زغرب لكم دما كبرات تخاتلتي لو معنتي اب هاجر سويسرلاند معلتي هاجراو معلت حزن تاوج وعيلو زي لو معنت تاوج زو على مع هاجراوي معلت حزن دما بمخنياتهم اب حدش عمت اب كران مونتانا زبال كبابي اب سويسرلاند بحدقة حوز موتو لعلي 47 زخونو ناقشتو من اسياتي ابستفلالي ابيات كريستيانات استفلالي بوتا ناي حدا دقيق ناي تصولت بروغرامون تغيرو لو معنت مالتي ازي اب سويسرلاند ازيو كبيت زخونه حدقايو اغاطيمو بارع حوي بشللتنت ناي وننتن كمون غبو مقصار زي تغبرلو بارن مالتي بዛ አጋጣሚ መንግስት ስዊዘርላንድ በቁልጡፍ ስጉምት በመውሳድ ዋና ናይቲ ባር بزتفلالي كستات تخصيصو لو ما عندي ابتحت قيدا اتيكم زلو خم تريو زلوكم بوليس اتيلو كال زغرم نغر ما خبرات تخاتلتي توم زموتو مبزحتيوم سويسرلانداوያን ኮይኖም ናይ ካልኦት ወጻተኛታት ዜጋታቱን ኣለዎም ናይ ባል ቤልጂየም ኢጣልያ ቱርኪ ገለ ኣለው መብዛሕትኦም ዳርጋ ሁሉም ክባሊ ካል ድማ መንእስያት ካብ 14 ክሳብ 34 ዕድመ ዘለው መንእስያት እዮም ካብዚኦም ድማ خبرات ተኻታተልቲ ክልተ ኤርትራዊ መበቆል ዘለዎም ምናልባት ስዊዛውያን ክኾኑ ኸሊዮም ብዘግነቶም ግን ኤርትራውያን መንእስያት ከም ዘለውን ተፈሊጡሎ ማለት ክልተ ኤርትራውያን ኣብኡ ተጎዲኦም ከም ዘለው ተፈሊጡ ዘሎ ብጣዕሚ ዝሕዝን አጋጣሚ ሎም ዓመት ኣብ ሃገረ ስዊዘርላንድ ዘጋጠመ ማለት ግን ከም ትሪኦ ዘለኹም ብሸለልትነትን ብዝተፈላለየ ምቁጽጻር ገይሮም ትገዛ ዳርጋ 5 ዓመት ሙሉ ምቁጽጻር ዘይተገብረሉ እቲ ዋና ናይ ትባርውን ኣብ ዝተፈላለየ ዘይሕጋው ስራሓት ተዋፊሩ ጸንሐ ወናነ ብምዃኑ ኣብ ትሕቲ ቀይዲ እትዮም ኣለው ቀፂለ ዘቕርበልኩም ክብራት ተኻታተልቲ ብዛዕባ ጉዳይ ባሕሪ ዝምልከት ኣብ ዝሓለፈ እዋን ካብ ዝተፈላለዩ ሰበስልጣን ናይ ኢትዮጵያ ካብ ፕራይም ሚኒስተር አብይ አሕመድ ጀሚርካ ክሳብቶም ዝተሓቱ ወታደራውያን መራሕቲ ኾኑ ጋዜጠኛታት ካልኦት አክቲቪስታትን ብዙሕ ግዜ ክዝረብ ሰሚዕናን ሪናን ኣለና ትዝገርመኩም ነገር እዚ ጉዳይ እዚ ሲሪየስ ሒዞም ከም ዘለው ዘገርም ነገር ድማ ሎማዓንቲ ዝወፀ ዜና እንታይ እቲ ዜና ደልኩም ትኾኑ ብዛዕባ ጉዳይ ባሕርን ብፍላይ ካብ ብዛዕባ ቀይሕ ባሕርን ዝምልከት ብኸመይ ናብ ኤርትራ ከም ዝኸደ ናይ ኢትዮጵያ ኣካል ከም ዝነበረን ብዘይ ሕጋዊ ገባብ ናብ ኤርትራ ከም ዝተወስደን
ዝብል ኣብ ካሪክለም ናይ ሻድሻይ ክፍሊ ናይ ትምህርቲ ናይ ኢትዮጵያ ከም ዝኣቱ ገይሮም መጽሓፍ ሓቲሙ መወፅኦም ኣለው እዚ ድማ ኣብ መላ ኢትዮጵያ ኣብ ኣብያተ ትምህርቲ ተዘርጊሑ ተማሃሮ ብናእሽዮም ከለው ንኽመሃርዎ ክግበር ምዃኑ ሎማዓንቲ ሚኒስትሪ ኢትዮጵያ ሚኒስትሪ ትምህርቲ ናይ ኢትዮጵያ ሓበሬታ ኣውፅኡ ኣሎ ከም ትሪእዎ ዘለኹም ማለት እዩ ብጣዕሚ ዝገርም ነገር እዩ መቸም ምናልባት ብዕድመ ዓበይቲ ዝኾንኩም ሰባት ኣብ ግዜ ደርግ ዝነበረ መጻሕፍቲ እንተሪኢኹሞ ቀይሕ ባሕሪ ኣካል ናይ ኢትዮጵያ ከም ዝኾነ እዩ ዝነግር ብምሉኡ ድማ ብዛዕባ ቀይሕ ባሕሪ ዋንነት ናይ ኢትዮጵያን ካልእ ዝብል ናይ ጂኦግራፊ ናይ ከባቢ ገለ ዓይነት መጻሕፍቲ ነይርዎም እዩ ሕብረተሰብ ገለ ዝብል ሕጂ ኸኣ ከም ትሪእዎ ዘለኹም ድሕሪ ነዊሕ ግዜ እቲ ካሪክለም መሊስና የለና ስለዚ ካብ ሕጂ ንድሓር ኣብ ኢትዮጵያ ዝኾነ ህፃን ይኹን መንእሰይ ቀይሕ ባሕሪ ኣካል ናይ ኢትዮጵያ ከም ዝነበረ ክነምህሮ ኢና ኢሎም ናብ ካሪክለም እትዮም ኣለዉ ንብለኩም ካልእ ዘቕርበልኩም እስከ ክቡራት ተኸታተልቲ እዞም ሰለስተ ሰባት እዚኦም ትፈልጥዎም ዶ እዚኦም ኣብዚ ትሪእዎም ዘለኹም ምናልባት ንወዲ ትኹል እኳ ትስሕትዋ ኣይመስለንን ከም ትሪእዎ ዘለኹም ወዲ ትኹል ዓቢ ክኸውን ዝግብኦ ኣብዚ ሰዓት እዚ ካብ ቆልዓ ብዘይሓይሽ ስስዕን ኣተሓሳስባን ኣብ ልዕሊ ገዛእ ህዝቡ ኣብ ልዕሊ ነብሱን እንተ ንረብሓ እንተ ብዕሽነት ነቲ ኣብ ኤርትራ ዘሎ ስርዓት ኣብ ምግልጋል ተዋፊሩ ዘሎ ብጣዕሚ ኣብ ልዕሊ ህዝቢ ኤርትራ በደል ኣብ ልዕሊ በደል ዝፍጽም ዘሎ ስነ ጥበባዊ ከም ትሪእዎ ዘለኹም ዋላ ኣሰኣእሉ ተሪኢኹሞሲ ከም ናይ ህፃን ቆልዓ ኣሰኣእላ ዓይነት ተሳኢሉ ዘሎ እቲ ካልኣይ ዘሎ ኣምባሳደር ፍሳሃፅን ገለ ዝበሃል ኣብ ናይ ኢጣልያ ናይ ስካንዲኔቪያን ኤምባሲታት ዝሕሉ ዘሎ ኩርሲ ናይ ኢሳያስ ዝሕሉ ሓደ ኣብዚ ሰዓት እዚ እውን ካብቶም ምስ ውልቀ መላኺ ኢሳያስ ኣፈወርቂ ኮይኑ ብልዕሊ ህዝቢ ኤርትራ ከቢድ በደል ዝፍጽም ዘሎ እዩ እቲ ሳልሳዮም ከዓ ሃብቶም ዘርኣይ ዝበሃል ኣብ ሃገረ ስዊዘርላንድ ዝርከብ ቆንስል ናይ ህግደፍ ኣገልጋሊ እዚኦም ሰለስቲኦም እዮም እምበኣር ኣብዚ ሰሙን እዚ ኣብዚ ወርሒ እዚ ዕለት ሰለስተ ኣብ ሃገረ ስዊዘርላንድ ተሓባቢሮም እዚ ዝረኣናዮ ፌስቲቫል ድዩ ኣኼባ ድዩ ዋላ እንታይ ምዃኑ ዘይፍለጥ ዘዳለው ማለት እዩ ባይዘወይ ምናልባት ብዙሓት ሰባት ኣብዚ ስዊዘርላንድ ዕዉት ፌስቲቫል ኣካይድና ገለመለ ዝብል ፕሮፓጋንዳ ከይነፍዑኹም ብጀካ ዓበይትን ቆልዑን ኣንስትን ዋላ ሓደ ዝኸዶም የለና ወፍቲ ሪኢኹሞ ተኾንኩም ዓበይቲ ደረፍቲ ምፅኦም ናይ ቀደም ገለ ደረፍቲ ይደርፉ ነይሮም ዝኾነ ኮይኑ ግን እዞም ሰባት እዚኣቶም እዚኣ ኩርሲ ናይ ኢሳያስ ንክሕሉ ካብቶም ኣብ ልዕሊ ህዝብና ከቢድ በደል ዝፍጽሙ ዘለዉ ሰባት ምዃኖም ንምልላይ እዚኦም ሰለስተ ሰባት ኣምፅልኩም ዘለኹ ማለት እዩ ሕጂ ኩሉ ግዜ ኣብ ከምዚ ዓይነት ስርዓታት ኣብዞም ስርዓታት ዝሓልፉ እዮም ህዝቢ ነባሪ እዩ ጽባሕ ንጎ ምትሕትታት ዝመጽእ እዩ ህዝቢ ብትኽክል እቶም ኣብቲ ግዜ እቲ ነቲ ስርዓት እንዳገልገሉ ብልዕሊ ህዝቢ በደል ዝፍጽሙ ዝነበሩ ሰባት ብትኽክል እንተዘየለልይዎም ጽባሕ ንጎ እውን ኣሸጋሪ ክኸውን እዩ ማለት እዩ ኣለኻኻም እውን ክመጽእ ይኽእል ስለዚ ካብ ሕጂ ጀሚሩ ሰባት ኩሉ ሰብ ሰነድ ክሕዝ ስለ ዘለዎ እዚኦም ካብቶም ቀዳሞት ተሓተቲ ኣብዚ ሰዓት እዚ ኣብ ልዕሊ ህዝብና በደል ዝፍጽሙ ዘለዉ ሰባት እዮም ብፍላይ ከዓ ኣብ ዲያስፖራ ማለት እዩ ቀፂለ ዘቕርበልኩም ክቡራት ሰማዕቲ ኣብዚ ዝቕፅል ዘሎ ቪድዮ ዘቕርበልኩም ኤውሮጳዊ ሕብረት ኣብዚ ሰዓት እዚ ምስ ግብፂ ሓደ ዓብዪ ዝኾነ ስምምዕ ተፈራሪሙ ኣሎ ኤውሮጳዊ ሕብረት እምበኣር ንግብፂ ኣብ ቀርኒ ኣፍሪቃ ብፍላይ ድማ ኣብ ቀይሕ ባሕሪ ኣብ ፀጥታ ኣብ ንግድን ኣብ ካልእን ብምሉኡ ምቁፅፃር ንክህልዋን ናይቲ ከባቢ ድማ ኩሉ ዓይነት ንጥፈታት ንክትቋፃፀርን 5 ቢልዮን ተወሳኺ ዩሮ ከም ዝሃባ ሎማዓንቲ ኣፍሊጡ ኣሎ ኣብ ዝሓለፈ እዋን እውን ብሽም ኣፍሪቃውያን ስደተኛታት ደው ንምባል ብዝብል ፕሮጀክት 7 ቢልዮን ዩሮ ከም ዝሃባ ኣፍሊጡ ነይሩ እዩ ብጣዕሚ ዝገርም እዩ እዚ ሎማዓንቲ ዝወፅእ ፀብፃብ ንብዙሓት ሰባት ዝቆጥዕ ብፍላይ ድማ ንኢትዮጵያውያን ሰበስልጣን ወይ ከዓ ኢትዮጵያውያን ፖለቲከኛታት ዝቆጥዕ ተግባር እዩ ግብፂ ኣብዚ ሰዓት እዚ ንቀይሕ ባሕሪ ንምክልኻል ወይ ከዓ ምስ ቀይሕ ባሕሪ ስትራቴጂያዊ ቦታ ንምሓዝ ብዝብል ምስ ዝተፈላለዩ ሃገራት ስምምዕ ኣብ ትገብረሉ ዘለዋ እዋን ከም ሰማዕኹሞ ምስ ጅቡቲ ምስ ኤርትራ ስምምዕ ትገብራላ እዚ ኩሉ ዝግበር ዘሎ እምበኣር ብናይ ኤውሮጳዊ ሕብረት ፋንድ ወይ ከዓ ናይ ኤውሮጳዊ ሕብረት ስትራቴጂ ምዃኑ እዩ ዝንገር ዘሎ ማለት እዩ ሕጂ እቲ ፀወታ ጌም ወይ ከዓ ኣብቲ ቀይሕ ባሕሪ ዘሎ ጌም እንድሕር ተረዲእናዮ ግብፂ ብሓገዝ ናይ ኤውሮጳውያን ወይ ናይ ምዕራባውያን ሃገራት እያ ነቲ ከባቢ ንምቁፅፃር ላዕልን ታሕትን ትብል ዘላ ማለት እዩ ዩናይትድ አረብ ኤምሬትስ ድማ ብኢትዮጵያ ኣቢላ ወይ ከዓ ብሶማሊላንድ ኣቢላ ነቲ ከባቢ ንምቁፅፃር ኣብ ዝግበር ዘሎ ኩናት እምበኣር እዚ ከባቢና ናብ ክወፆ ዘይክእል ሕውስውስ ኣትዩ ዘሎ ውልቀ መላኺ ኢሳያስ ኣፈወርቂ ከዓ ኣብዚ ተንክረኽበ ዝኽእል ጥቕሚ ንምርካብ ከም ኣባጎይላ ኮይኑ ናይ ግብፂ መሳርሒ ኮይኑ ኣብ ሰዓት እዚ ንሃገርና ኣብ ዋጋ ዕደጋ እትይዋ ኣሎ ኣብዛ ትቅፅል ዘላ ቪድዮ እምበኣር ስምዕዋ ይኹም
Minister Abdelati, dear Badr, thank you for your hospitality, and it's good to be back in Cairo. Like Minister already explained, we discussed a lot of issues, so I want to stress that Egypt is an indispensable partner to the European Union. Just last year, we opened a new chapter in our relationship with the first ever EU-Egypt summit. Through our strategic and comprehensive partnership, we are delivering concrete results in many areas, from trade and investment to security and science. As part of this partnership, the EU is providing Egypt with 5 billion euros in loans to strengthen your competitiveness and also green transition. In March, we will hold the first EU-Egypt security and defense dialogue here in Cairo, and this will be an opportunity to discuss what more can we do together in this very insecure world. For example, regarding maritime issues, Red Sea, you already mentioned, but also cybersecurity and counterterrorism. Our relationship is already strong, but we are working on making it even stronger. Today, our discussions focused above all on the region itself. Egypt's diplomatic leadership has been crucial in preventing further destabilization in the Middle East, and we deeply value your role. In Gaza, the situation is extremely severe. Still, Hamas refuses to disarm. ኣብ መወዳእታ ዘቕርበልኩም ክቡራት ተኸታተልቲ ኣብታ ቅድሚ ሰሙን ውልቀ መላኺ ናይቲ ሃገር ብኣሜሪካ ተታሒዙ ዝተወስደላ ሃገር ቬኔዙዋላ እቲ ሓድሽ ኢንተሪም ጋቨርንመንት ወይ ከዓ እቲ ሕጂ መሰጋገር ኮይኑ ዘሎ መንግስቲ 800 ፖለቲካውያን እስራት ሎማዓንቲ ከም ዝፈትሐ ከም ዝትሪእዎ ዘለኹም ናብ ኣባላት ስድራ ቤቶም ድሕሪ ክንደይ ዓመታት ተሰዲዶም ይኸዱሎ ማለት ዕድለኛታት እዮም ናይ ብሓቂ እቲ ውልቀ መላኺ ብሓይሊ ናይ ኣሜሪካ ምእላዩ ብዙሓት ሰባት ዋላ ኢንክሉሲቭ ኤርትራውያን እውን ንምንታይ ኤርትራ ኣብ ጉዳይ ናይ ኣሜሪካ ኣብ ጉዳይ ናይ ላዕላዊት ሃገር ኣትያ ከም ዝትገብር ገለመለ ዝብል ርእይቶታት ተዋሂቡ ነይሩ ሓደ ክሰምዕ ዘይክእል ንህዝቡ ዘፅነተ ንክንደይ ዓመታት ስልጣን ንኸይህብ ነቲ ሃገር ዝሃፍተመት ሃገር ናብ ድኻ ሃገር ብምቕያር ነዳዲኣን ገለመሊኣን ፈቆዶ ዓለም ክዝርግሕ ዝፀንሐ ብልሹ ዝኾነ መራሒ ብዝኾነ ይኹን መለክዕ እንተተኣልዩ እንተወሓደ እቶም ንዓሰርተታት ዓመታት ኣብ ፅልማት ዝፀንሑ ፖለቲካውያን እስራት ብከም ትሪእዎ ዘለኹም ቪድዮ ናብ ስድራ ቤቶም ይኸዱ ማለት እዩ ስለዚ ኣብ ኤርትራ እውን እታ እንኮ ኣማራፂ ነዚ ጋኔን ዘለዎ ውልቀ መላኺ ምስ ኩሉ ተሓሳስቡን መሳርሕቱን ካብቲ ሃገር ኣሊኻ እቶም ብሂወት ዝተረፉ ፖለቲካውያን እስራት እዞም ኩሎም ኣብ ኣብያተ ማእሰርቲ ተዳጉኖም ዘለዉ መንእሰያትን ከምዚኣ ኢሎም ብርሃን ንኽርዩ ምግባር እቲ ቀዳማይ ማለት እዩ ብድሕሪኡ ድማ ታገር ሕግን ሕጋውነትን ሃልይዋ ዜጋታት ኣብ ሃገሮም ኣፍርዮም ዝነብሩ ለሃገር መፍጣሪቲ ክኸውን ዘለዎ ማለት እዩ ስለዚ ንቬኔዙዋላውያን ናይ ብሓቂ እንኳ ሓጎሶም ይኽበሃል ዝካል በዛ ኣጋጣሚ ድማ እቲ ዝገርመኩም ነገር ማለት እታ ቬኔዙዋላ ትበሃል ሃገር እዘን በዓል ቻይና ሩስያ ገለ ዝሓልያላ መሲለን ብዙሕ ዓመታት ምስ ኣሜሪካ እንዳበኣሳ ክወስዶ ዝፀንሓ ብዓበይቲ መራኽብ ክፅዒነን ክወስዶ ዝፀንሓ ነዳዲ ካብቲ ማለት ሒዙ ኣሜሪካ ብዝተፈላለየ መገዲ ኣብ ትሕቲ ቁፅር ተእትወላ ክሳብ ሕጂ ዓበይቲ 5 ኦይል ታንከር ወይ ከዓ ዘን ነዳዲ ዝፅዕና መራኽብ ኣብ ትሕቲ ቁፅር ኣውዒላ ኣላ ሎማዓንቱን ካልኦት ተወሰኽቲ ናይ ሩስያ እየን እዚአን ብሙሉአን ማለት እዩ እዚ ኩሉ እምበኣር ሃብትን ነዳድን ናይ ቬኔዙዋላ ዋላ ኣሜሪካ እንተዘይወሰዶ ቻይናን ሩስያን እዮም ይፃወትሉ ነይሮም ስለዚ ቻይና ወሲዶሞ ኣሜሪካ ወሲዶሞ ንህዝቢ ቬኔዙዋላ ኩሉ ሓደ እዩ ማለተይ እንተወሓደ ፕሬዚደንት ትራምፕ ከምቲ ኢልዎ ዘሎ እቲ ነዳዲ ብሙሉእ ናብ ኣሜሪካ ክሽየጥ እዩ ተሸይጡ ከዓ ኣነ እቲ ገንዘብ ክሕዘ ሒዘ ከዓ ናብ ህዝቢ ቬኔዙዋላ ክሰደ ኢሉ እሱኹም ኣንሕሾም ናይ በዓል ቻይና ናይ በዓል ሩስያ ዝኩሉ ዓመታት ዝጓሕጉሖ ሃብቲ ናይ ቬኔዙዋላ ኣበይ ኣሎ ኣብዚ ዝሓለፈ 20 ዓመት ጥራሕ 8 ሚልዮን ቬኔዙዋላውያን ካብ ቬኔዙዋላ ብሰንኪ ስእነት ምሕደራን ብሰንኪ ድኽነትን ካብቲ ሃገር ከም ተሰደዱ እዩ ዝንገር ዘሎ ማለት ስለዚ ሃብቲ ናይቲ ሃገር ብተደጋጋሚ እንዳተጓሕጉሕ ዝኸይድ ተኮይኑሲ እንታይ ትርጉም ዘለዎ ኣብ ውልቀ መላኺ ኮፍ ኢሉ ዋላ መፂኡ ካልእ መፂኡ ወላ ሓንቲ ለውጢ ከምፀሎም ዘይኮን ትርጉም ዘለዎ ነገር ኣይኮነን
ምናልባት ሕጂ ዘሎ መንግስቲ ምስ ኣሜሪካ ተሰማሚዑ ዝኸይድ ተኮይኑ እንተወሓደ ከም በዓል ስዑድ ዓረብ ከም ካልኦት ምስ ኣሜሪካ ተሰማሚዐን ሃፍተማ ሃገራት ከምኡን ክኸውን ተኽእሎታት ኣሎ በዓል ስዑድ ዓረብ ኮ ካብ ሰብዓታት ጀሚረን በኣሜሪካ እየን ዝሕለዋ ዋላ ኩሉ ፅዋረን ብሙሉእ ኮንትሮል ሪሞት ኮንትሮል ኣሜሪካ ስለዚ እንተወሓደ ንሳተን እቲ ባህርያዊ ሃብቶም ብግቡእ ተጠቂሞም ሃብታማት ኮይኖም ኣብዛ ዓለም ይነብሩ ኣለዉ ማለት እዩ ስለዚ ካብ ስዑድ ዓረብ ንላዕሊ ነዳድን ሪዘርቭ ናይ ኦይል ናይ ጋዝን ዘለዎ ሃገር ብከምዚ ድኽነት ክሳቀ ብጣዕሚ ዝሕዝን ዝኾነ ኮይኑ ግን እዚ ናይ ቬኔዙዌላ ነገር ኣብዚ ኣብቅዕለም ማለት እዩ ዝኸበርኩም ተኸታተልቲ ንሎሚ ናይ ምሸት ኣዳሊልኩም ዝነበርኩም መደባት በዚ መስል ኣብ ዝቕፅል መደብና ክሳብ ንራኸብ ድሓና ምስዩ